ነዚኻ ሙሴ፣ ከምዚኣ ኢልካ 2 ሰዓት ተጸኒሕካ ምንም ጸገም የለ። ወይ መጨረሻኻ ክትፈልጣ ኢኻ ወይ ቅርጽኻ ክትፈልጥ ኢኻ። ኣታ ሙሴ፣ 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 ሙሴ። መን እዩ ትልዓው ደሎ ረሳይ? ኦሻ፣ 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 ኦሻ። ሙሻ፣ ሙሴ፣ ሙሴ። ታይ ኢኻ ኮይንካ እስተ እዚ? ታይ ኢኻ ደሊኻ ስኽደለይ? ሙሴ፣ ጥንቆላ ጀሚርካ ዲኻ? ተጀመርኩ እሞ ታይ ኢኻ ደሊኻ? እንዳኣለይ መበል ክንደይ ንጉስ ምዃነይ ተነገርካኒ ኢለ ኣነስ። ነዚ ልበዓለይ ኣብ ተመስጦ እየ እኒኦኹ። ተረዲእኻኒ? ኣይ፣ ናምንታይ ተመስጦ ኢኻ እስቲ ከምዚኣ ትገብር ተመስጦስ? ታይ እዩ፣ ታይ ሓሳብ ግን ኢኻ? ታይ እኒኤካ ከዛ ከምዚኣ ትገብር እስቲ? ናይ ቻይና ፈላስኮ ኢኻ መሲልካኒ። ከምዚ እዋ ይርደካ ኣሎ ድዩ? ይኸዲ ኣነስ ላበይ ልኽድኻ? እንታይ ኢኻ ኾንካ ተይፈለጥኩም መሲለ ይኸድዮ? እንታይ ኾንካ? ኣታ ሓወይ ኽደለይ ኣይትሕርረኒ። ንባዕለይ ኣብ ኻሊእ ተመስጦ እኮ እየ እኒኦኹ። ዳሕና ተመሰጢ ዶ ጸገም የብሉ። ተመሲጥካ እኮ ወይ መጨረሻኻ ትፈልጣ ኢኻ ወይ ቅርጽኻ ክትፈልጥ ኢኻ እኮ። ግንስ መመሰጢኻ ምኽንያት ስታይ እዩ? ታይ እኒኤ ለመሰጢ? ከምዚኣ ትገብር ስታይ እኒኣ ኸዚ? ጽሞና ሓዙ ዶ ተባሂልና? ወይ ሓወይ፣ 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 ሓወይ። ለካ እዩ ህዝብና ጽሞና ግዜ ተዋሂብዎ እዩ። ጽሞና ሓዙ ተተባሂልካ ትሕዝ። እሞሲ ታይ ኢሉ ምዃኑ እኮ የለካ ኣለኹ። ዋ፣ ሕዚ ክብዕልግ ዶ ክውይን ልብሉ ክልተ ሓሳባት መንጎ ኮይነ እየ ዝውስን ዘለኹ። ልኡይ ጽሞና፣ ተመስጦ፣ ስነ ሓሳብ ለድልዮ። እዚኣ ሲ ታይ ትመስጥኒ ኣታ ኸዚ? እዚኣ እኮ ውዳእ ሓሳብ እኮ እያ። እንታይ ከም ትኾን መጨረሻ ኸስ ፍሉጥ እዩ። ሓሪፍ ተለኾነት ጽብቕቲ ና ጽሞና ኩነታት ልሂበካ። ዶክተር ኣቢቲ። እሺ፣ ካልኣይ ጽሞና ድዩ? ይኾነ፣ እዚኣ ቅድሚ ኸዚ ጌርና ኢለ ንፈልጥ ጽሞና እያ። ቅድሚ ኸዚ ብ83 ነምለጠትና ጽሞና እያ። 4 ኪሎ እቲ ምስ በልካ፣ ድሕሪ ሙሉእ ዓወት ኢድካ እግርኻ የጣሚርካ ከምታ ኸዚ እኒኢኻዮ። ኢድካ ከምዚኣ ጌርካ። ኣብዚኣ ዶ ከምታ ናቐደመይ ሃገረይ ሃገረይ ኢለዋልኩ። ኣብዚኣ ዶ ክነብር? ወይስ ላፍቱ ደጀነይ ስንቀይ ጽንዓተይ ዝኾነ ህዝቢ ተመሊሰ ከገልግል ኢልካ ጽሙና ትሕዘላ። ዓስቢ፣ ናይ ሙሴ፣ ናይ ናይ ሙሴ፣ ጠስሚ ንዕረይዎ። ናይ፣ ንዓ ተለያል ብማርያም፣ ጠስሚ ረኣዮ፣ ንዓ። ኣቲ ተለያል ንዕረይዎ፣ ጠስሚ። ጠስሚ። እንታይ፣ ጠስሚ፣ ጠስሚ። ተኾይኑ ጠስሚ? ክዳኑ። እ? ክዳኑ ጠስሚ። በስመ ኣብ ወመንፈስ ቅዱስ። በስመ ኣብ ወመንፈስ ቅዱስ። መን እዩ እዚ? ኣነ ይፈልጦ። ሰላም፣ ጋሻ ዲኻ? ዋይ፣ ጠስሚ ክዳኑ ቀይሩልክን ከለሽ ከዓ ትብለኸን። ዋይ። እዚ ደስ ሕቐክና ኸብድኽን ወይ ክክን ትብል ኣደዋይሲ። ጠስሚ፣ ተኣምራቱ ጥራሕ ንገረኒ። ክዳን ኣብ ምንታይ ከባቢ ከም ዝዘንብ ዶ? ለኣየር ሓንቲ ሚስካ ተዘንበሊ። ኣታ ኣነሲ የለክ ኣለኹ። ኣነሲ ናብራኻ ምቕያር፣ ካብ ክዳንኻ ምቕያር፣ ከም ዝበልፅ ስለ ዝፈለጥኹ እዩ እምበይስ ክዳን ንምግዛእ ዶ ኣብኒ ኣነ? ክዳን ምግዛእ ኣብኒ? እሱ ድዩ እሞ ዝገርመና ኣሎ እሞ። ልዕሊ ሚልዮናት ኣብ ባንክ ኣቕሚጥኻሲ እሞ ብርጣውኒ ትነብር ተለኻ ኣይገርምን? ኣነስ ብርጣውኒ። ዋይ፣ እዋ፣ እንታይ ትብል ደሊኻ? እንታይ፣ እታ ጸላም ጃኬት እኮ ናፋዞ እያ። ኧረ እታ ስረ ኣነ እየ ሂበዮ። ሓጺራትኒ እሞ ውሰዳ ኢለ እኮ ረጢበዮ። ዋይ። ስማ ረጢብካ ይበሃል ሸንዲኻ እዋ። ኣታ ዛና ባርሳ ማሊኡ ኸ? ውቃጦ ትመስል ኢለ ህንዲ እዛ ልፎትያ ቲሸርት ኢለ ሃውኻ። ትክሕደላይ? እዚ ኩሉ ትብልዎ ኣለኹም እዚ ሓቂ እዩ። እሞስ ታይ፣ ታይ፣ እሞ ታይ? ዋይ፣ ሓቅኻ ኢኻ። ሀዝማ ሰይጣን ካለበሩልካ እዩ ዝመስል። መን ማንጨሎት ኣምልሕ ፀበካ እዩ ኣነ ክጥይቕ ልደሊ በቃ። ኧረ እዚ መልኣኽ ሰሪርዎ እምቢ ማንጨሎት ተሓፂብሉ ህንዲ ዝክልወጥ ኣይኽእል ሰብ እዚ። ዋይ፣ ዋይ፣ ክዳን ምግዛእ ጀሚሩ። ዋይ፣ ዋይ፣ ዳሕና፣ ዳሕና። ከብድኻ ሓምሊ ንረእዮ? ዛን ከብዲ ሓቦ ይረእዮ ዲኽን ክትብላ ደሊኽን? ሌያው፣ ዓሻ ክንኣልሻ። ልውሕስ ህይወትካ ቆጥብ እያ ተዋፅእ። ዓብዓብቱ ኣለኹም። በስመ ኣብ ወወልድ ወመንፈስ ቅዱስ። እዚ ወግዒ ይደሊ፣ ጠስሚ ነገረካ እኒኦ፣ ወፂኻ ክደሊ። ኣነ ታ ገይረ፣ ታ ኣዲላ። እንታይ ገይረ ይብለይ? ስማዕ ዶ፣ ንስኻ ለሃምቶምና ደቂ ኣንስትዮ ረጂብ ታንቲ ዝሰርቁ ኣራዊት ስርቂ ጀሚርካ። ኣነ? ወስኻ፣ ኣነ ኣይብሎ። ስማዕ እስቲ፣ ኣነ ልድሓወይ ትመጽእ ተለኹ ምሳይ ዓንዛር ላበልኩ ሒዘካ ልመጻኹ እኮ ናይ ደኣ መልሀም ለይብልካ ስለ ዝፈለጥኩ እዩ። ዋይ፣ ኣቲ ናይ ዘረ ጥራህታ ኾንክን ንብለይ ጥርጥር ጥርጥራኒ። ዋ፣ ኣነስ ናይ ደኣ መል። ዋ፣ ኣታ እሞ ኣነስ ከም ቤተሰብ ስለ ዝለመድኩኹም፣ ዋ፣ ምሳኹም ክኾን እንደ ገብረ ጽሩይ ኢለ በረኻ ስለ ዝኾንስ፣ ምስ ኾም ኾን ደልየ እምበይ ገዛ መካረይ እኮ ይሰኣንኮ እዩ ዘረ ጥራህ። ዋ፣ ታም ኮንክን። እስቲ እዚአን ካበይ ኣምጺኻየን ዶ? ዓዲገየን። እስቲ መሓል። ዋ፣ ኣባ ገብረ ተዓምጭቕኒ ዋ፣ እታ ኣብዚኣ መቃብርተይ ትኹን፣ ሚካኤል ቃጥሪ ይሕዘነሊ፣ ኣነ ማን እየ ገዚኤ ንባዕለይ ዓዲገየን። ኣይኣምነካይ ግን። ኻሊእ ወሎ እዚ፣ ተኻሊእ ወሎ። ኣታ እንታይ እሞ ኢልና ክንምሕል፣ እንታይ ኢለ ክምሕል እሞ እንድሕር ትኣምኑ ዘለኹም? ዋ። ጎይታይ መዓረይ፣ ተመስገንካ። ብተኣምራትካ ክዳን ኣግዚእኻዮ እኒኤኻ እሞ፣ ተኣምራትካ ለይውዳእ ኣምላኽ፣ ልበ ግዝኦ እዩ። ቀስ ምስ ክዛ ቅንዕ እዚኣ እንታይ እያ ንገረና። ገምቱ ኢዶ። ስልካ ምግማት እኮ ድላይ እኮ እዩ። ናብ ባስኬትቦል ተጫወት ትኾን ደሊኻ? ባች፣ ስኽለ። ብመን እዩ ነብሲ ቁመት እዩ፣ ኣበል ድማ ካሊእ ገምት ስኺ። ስምዐ ድጠስሚ። እሞ ጉያ ድማ ትጅምር ደሊኻ ትኾን? ዋይ፣ ኣታ ዝኒኦ ስፖርት ፌደሬሽን እንታይ እዮም ኮይኖም? ዋውፅለሉ እንደ ገምቱ። እንታይ ኮንኩም? ስተወይ ዘረ ጥርሓ ግምታ ጓል፣ ንስኹም ተሓሽክን። ግሙት ይኾን ጠስሚ። ዋይ፣ ምስ የላኻ? ምስ በረኽቲ ነብስኻ ማዕረ ክትኾን ደሊኻ ጂም ክትጅምር ደሊኻ እኒኻ ማለት እዩ። ረእይዎ እዚ ቆልዓ እዚ፣ ረእይዎ ስእልኩም። ረእይዎ፣ ለይኮነ ኸጋን ተሓስቶ ኣሎ። እስቲ ኸዝስ ረእዩ እስቲ። መን እዩ ይቐለ? ኣነ ዶ ጅም ጀሚረ ላብ ናይ ብርኽቲ ነብሲ ምብጻሕ ይቐልልስ? እሳ ጅም ጀሚራ ላብ ናይ ነብሲ ምምጻእ። እ? ዝሓወይ፣ ኣነ ናብ መርጎድየ መዓልቲ ሓሊፉኒ እዩ። እዚኣ ኣይፈትያ እያ እታ ነብሰይ ኢለ ኣይደሊ። ዋይ። እሞ ንእሽተይ ፍንጭ ድሓረናይ። ኣይ፣ ለባም ከምዚ ይብል። እንታይ ይብል? ፍንጭ ሃበኒ። ንለባም እንታይ ትገብሮ? ኣንፈት ተትሕዞ። ካብኡ ባዕሉ ይምልኦ። እ? 39፣ 39። ዕድሜኻ? ጀድ። ኤዶ፣ ኣወዲሰ ተይወዳእኹ። ተይዕረፍኩ፣ ኣፈይ ተሓሰስኩ። ዋ፣ ኣነ ቆልዓ እየ ገና፣ እዛ ዓለም እዚኣስ እንታይ ኣልዒለላ፣ እንታይ ኣልዒላ? ጽንኳት እዩ ኤዶ። ገና ህፃን ቆልዓ እዩ ናበልና፣ ገና መሓዘር ክንገዝአሉ። ዓብይስ ፓይለት ዶ ይኾን? ዶክተር ዶ ክኾን እንዳበልና፣ 39። ጸሎታለይ፣ ይገረለይ፣ እሰይ እሞ፣ ይገረለይ፣ ዘረ ጥራህ እኮ። ናብ ማንተ? 93 እኮ ጌርካ ከይትኾን። ገምጢ ጽሒፍዋ። 39፣ 39። ዓንቀጽ 39። ተዓወት፣ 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 ፍርስኻ። ዓብየት። ዋይ። ፍንጭ ስማ ሓቲቶም ወይ ነቲ መንገዲ ካልኦት ኣግንዮሞ እምበር። እንታይ እዩ ዓንቀጽ 39 ኸለል? ዓንቀጽ? ዓንቀጽ? ዓንቃጽ ኣይትኹነታ እየ። ሕገ መንግስቲ ለየለስ ዓንቃጽ። ኣደዋይሲ። ኣልሺ ደስ ኢልካ ዋላ እዞም ዓንቃጻት ይትስን እዮም እዮም። ስልካ ኣልሺ። ባዊ ኢለ። ዓንቃጻት ድማ ይስኣን። እልሽ እልሽ ምባል እዩ፣ ተስፋ ለይ ምቑራጽ። ኸዝስ ዝና ቅኔኻ ስሙ ተገኒን እዩ። ወርቂ ኸታ እዩ። ኣታ ዝቆልዓ እዚ ትስሕቕ ተሎ ርእሱ ረሲዑ ግዲ ዝስሕቕ ተሎ። ወርቂ ማልሽ። ታል ወርቂ ትብዛ። ወርቂ ማልኻ ባሕሪ እምበዳ ገረካ ኣነ። ስመ ግኔኻ እኒኻ ወርቂ ትእልሽ። ወርቂ ተግኒኻ ሙሉእ ፈቲሕኻ ትባል። ይኾነ ድያ? እስቲ እዚኣ። እ? ኣልሽ ወርቅማ። ስልካ ደኒ ይኾነ? መሰል ዓርሰ ውሳነ ክልላት ክሻዕ ምግንጻል። ተወዲኣ እዛ ነገር። እዎ፣ ከምዚኣ ብቐላላ ተጀሚራማ ብቐላላ ትውዳእ ይመስለኒ። ክብረት ይሃለይ ወይዘሮ ጽርሓ፣ ክብረት ይሃለይ። እስቲ ሙሴ ሕሰብ እስቲ። እ? ብናይ ኢኮኖሚ ዓቕሚ። እ? 45 ቅርሺ። እ? 45 ቅርሺ። 45 ቅርሺ። ኣስሙርለይ ኣሕዋተይ። 45 ቅርሺ። እ? 45 ቅርሺ፣ ሓሙሽተ ወሲካ 50 ቅርሺ ማለት እዩ ኣሕዋተይ። እ? 45 ቅርሺ ትሽዓተ ሻሂ ማለት እዩ ኣሕዋተይ። እ? እዚ ኣውፅኤ ትኸፍል ተለኹ ኣነ። እ? ብቐሊሉ ልፋትሐኩም ዶ ይመስለኩም? ወይ፣ ወይ፣ ብማርያም፣ ኤድዋይ፣ ብማርያም፣ ብገብርኤል፣ ብዘለ ጥዋ፣ ብዘለ ዓብያ ኣጥዋት። ዋ፣ ታ ኾንከ ይዓቕምኸ ይስቆሊ። ኣይነ ኢለ ዓቕመይ። እቲ ወርቂ መላሽ ዓቕምኸ። እሱስ ሓቂ። ኣሚና ጎተተይ፣ ኣሚና፣ ኣሚና ተመስገን፣ ተመስገን። ኣልማዝ ዓቕመይ። ዋይ። ጠስሚ፣ በቃ ስልካ ባዕልኻ ትናገር። ዋይ፣ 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 ኣታ እንታይ ኢኻ ሙሴላ? በቃ ጸባስ ጻዕዳ እዩ እንድሕር ለይተባሃልካስ ምርዳእ ለይትኽእል ኾንካ ወዶ? ምግንጻልስ የድልየና እዩ እዩ ይብለካ ኣሎ። ተረዲእካ ዶ? እንታይ? እ? ናብ ማን ድዩ ጠስሚ? እንታይ ስቕ ትብለኻ? በልባ ተናገር። ሓቁ ድዩ? እዋ፣ እዋ። እዋ ለለይ ጠሪጣ ዝተተሓፍረለይ ዶ በሉ? እታ ኮይነ ልሓፍር፣ እታ ኮይነ ልሓፍር ዋ። መሰል ዓርሰ ውሳኔ ክጥቀም እየ ልበልኩም፣ ሕርጉት እንደ ኢለ፣ ጠስሚ። ዋ። ልበልኩ ወደኒ እኒ ኣነ። እንታይ እኒ፣ እንታይ መፂ ንሓፍር? ታኻ ምትለኻ ልክዕ ኹን ክደኻ ትለኻ ሰብኣይ። ሓቅኻ ወደይ ጠስሚ ወይ፣ ኣነ ይድግፈካ እየ። እቲ ልሓሸ መማረፂ ለሱ እዩ። እዚስ ልሓሸ መማረፂ? ኸመይ ኢሉ ጓለይ? ቁሩብ ኣይትሓስቢ ዲኺ? ብፅልኣት ተኸቢብና ዘለኣለም ዕድመና ወሰን ሓለውቲ ክንኮን ድዩ? ስትፍቲ መልክዓ ምድሪ ምስ መን ሃም ንዋሰን ረአዩ? ብሱር ኸሲ ምሁር ሓይሊ ለፍርያ ዩኒቨርሲታት ኮሌጃት ሃኒፅና ክንዲ ነምህርስ ወታደራዊ መዓስከር ለሃነፅና ብህዝባዊ ግልጋሎት ሽም ክንደይ መንእሰይ ለልተወለደ ብምሉእ ዲና ኣብ ድፋዕ ክነንብሮ? ወለድና ትምስሉ ተለውሲ እንታይ ይብሉ መስለካ ትኹን? ምስ ዒጋምያ ልተጸግዐት ቆልቋልስ እናነበዐት ትነብር ይብሉ። ክሳብ መዓዝ ዘይኮነልና? ከም ቁርዲድ ኣብ ሰውነትና ኣጣቒቕናዮ ንነብር። ዋ፣ ነፃነትና በሕሸና። ክንደይ ቀያሕቲ ጸለምቲ ገቢርና። ገና ኡፈ ኢልና ከይተደበስናስ ካልእ ኢልና ሓዘን ዳስ ክተኽሉልና ምስ ልደልዩ። ከመይ ኢልካ እዩ ክኾን ይኽእል? እዋ፣ እንታይ? ጽናሕማ ጠስሚ። ላበይ ልጸናሕኻ? ዋ። ጽንሑማ፣ ጽንሑ፣ ካብዚ ስምዒት ዝም ኣውፅኡ ኢልኩም ረእይዋቶ። ሓደ እዚ ሓሳብ እዚ ቀሊል ሓሳብ ኣይኮነ። ካብኡ ለቲ ጎረቤትና ልገጠሞም ከይገጥመና። ማሚ፣ ትጅምር ተሎ ንሕና ጎረቤትና ኣይኮንና፣ ንሕና ንሕና ኢና። ትቕጽል ተሎ ኣብ ስምዒት ለይኮነስ ኣብ ሓሳብ ተደሪኽና ኢና ንውግዕ ለለና። ኣነ ትጋገለ ኣለኹም እዩ ዝመስለኒ ዘሎ። ኣነ ኸስ ቀዲምና ለይምሕሳብና እዩ ጌጋ ዝመስለኒ። ኣቱም ሓተይ ትሓስብዎ ኣለኹም ዲኹም? በብ10 ዓመቱ፣ በብ20 ዓመቱ ጦርነት? ዋ፣ እንታይ ኢና ጌርና ንሕና? እንታይ ኢና ኣቢስና? ዋ፣ እንታይ ኢና በዲልና? ወይለ፣ ብለይ ባዕልና እዩ ሽም ጸለመ። ጽናሕማ፣ ተረድእኒማ። እዚ ሲ ትብልዎ ኣለኹም ብምሉእስ ጌጋ እዩ የብልናይ። ኩሉ ዝበልኩሞ ሕሽት እዩ እኮ የወፀና፣ ይኹን እዩ ድወይ። ዋ። ኣንሕና ንብል ኣለና፣ እቲ ትብልዎ ኣለኹም ሲ ንህዝብና ዝጠቅም ድዩ? እቲ ንህዝብና ዝጠቅም ኸ መን እዩ ኢልና ንሕሰብ እዩ። ብሱሩ ኸስ ዓለም ትቕበሎ ዶ ይመስለኩም? ብደንቢ። ዓለም እኮ ምስ ሰብ ስረ እኮ እያ። ንስኻ እንድሕር ስዒርካ ላ ኸ እያ ትውግን። ሕስብ መብልዎ፣ ኸዚ እቲ መጀመርያ ሃመይ ሃም ለለ ዶ ዋላ ረኣይዎ። ኣታ ኩሉ ድሕድግ ደብልዎ፣ ኣታ ኩሉ ድሕድግ ደብልዎ። ኣታ ተገደደ፣ ተገደደስ ከምቶም እስራኤል ልበሃል ዓዲ ምዃን ዲና ክንስእን እታ? እግዚኣብሔር ይሃበለይ ወደይ ጠስምወ። ሙሉእ ወሰኖም ብጸላኢ ተኸቢቦም እዮም ለለዉ። ግን ኣይጠፍኡ እዩ። ወይ ምጥፋእ። ካብዞም ኣብ ዓለም ተፈራሕቲ እኮ እዮም ንሳቶም። እሞ ለለ ሽሞም ክለዓል ተሎ ይኾነ ዶ ጸላኢሲ ትፈታዊ ኢለ እኮ እዩ ዝረዕድ። እሞ ጽቡቕ ግን እዮም ዲኻ ትብለኻ? ወይ መዓልቲ መዓልቲ ዘለኣለሞም ብጸላኢ ምኽባምስ ጽቡቕ ነገር ድዩ ደኣኻ? እሺ፣ ተገንጸልና ኢልና እሞ ንሕሰብ። እንታይ ዓይነት ውሕስና ድኔና እዩ ብጸላኢ ሃምለይ ምኽባብና? ዋ፣ እንታይ ንርኢ ኣለና ዲኹም እቲኣ? ተዚ እኮ ይኾነ ጸላኢና፣ እቲ ስርዓት እምበይ። ዋይ፣ ንኻሊእ ወልዮ ጠበ። ስርዓት ጥራሕ ድዩ ኣየ ከጽንት ወፈረ? ኣብ ዕሪ ጣሊ ዝሃበ ስርዓት ጥራሕ ድዩ? ጓለይ፣ ሕሳብ እስቲ። ብዕራይ ጣሊ ሂቦም ናየ ዘርኢ ልኸጽንቱ፣ ህዝበይ ልኸጽንቱ። እ? ኣብቲ ስማ ግራቶም ደቃዲሩ ነይሩ፣ ኣይሓርሱሉ ድማ ብዕራይ ላየ መጥፈእ ካብ ዝሰዱ። እ? ወደይ፣ ልቃሕ ድሮን የቃረዮ፣ ዕሱብ ሰራዊት የቃረዮ፣ ጎረቤት ላሓውካ ድማ ጎረቤት ይመጽእ ነይሩ እዩ። ከም ሕውነት ተኮይኑ ስማ። ወይዘሮ ጽባሕ ሓደጋ ናይ ዶ እዛ ክንክነውግዐለይ እንደለኽ እንደ ነገር እኒኤና ንዓልና ውሽጥና። ዋ። ስማዕ፣ እዚ ድመሓየሽ ነገር እዩ ዋ። እስቲ ካሊእ ሓሳብ ኣምፅኡ፣ ከፈላለየና ይኾን እዩ ትብልዎ። ካብዚ ንላዕሊ እዚ ለይኣክል ድዩ ኮይኑ? ዋ፣ እዎ እዚኣ ኣይትኣክል እዩ። ኧረ ቁፅሪ ይኣቲ ዋ። እሞ በቃ ብነርስና ኢና ንብል። በቃ። በቃ። ዋ። ክብረት ይሃበልና። ኣብዛ ጸባብ መሬት እዚኣሲ ኸመይ ኢልና ኢና ካብ ዓለም ተነጺልና ክንነብር? ኣየዋጽእ እዩ ብስሩ ሓደ። ላበይ ላበይ ኢኻ ትብላ ከም ሙሴ? ጸቢብ ዝበሃል መሬት እኮ የለይ። ርእስኻ ተስፊሕካዮሲ ኩሉ ነገር ሃም ኣጠቓቕማኻ እዩ። ንኻልኣይ ግዜስ እስራኤል ነልዕል ንኽእል ኢና። ካብኡ ለኮ ከም ሃገር ኮይንና ከም ካልኦት ሃገራት ምስ ጎረቤትና ሰላማዊ ጉርብትና ክህልወና ንደሊ። ኣቱም ደቂ፣ ከም ሓውና ተቐቢልናዮም ብሰላም ምንባር ለይተኻእለሲ፣ ከም ጎረቤት ተቐቢልናዮም ብሰላም ክንነብር ኢልና ሃመይ ኢልኩም ኢኹም ትሓስቡ? ስሮ ይከኣል እዩ። መጀመርያ ናብ ውሽጥና ሰላምን ድሕንነትን ነረጋግጽ። ድሕሪኡ ምስ ጎረባብቲ ብንግድና ምትእስሳር ዕድልና ንላዕሊ እዩ። ካብ ውሽጥና ብልለዓል ጸገም በይ፣ ካብ ደገ ብልመጽእ ፈተና ፍጹም ሃምለይ ንብርካ ኸልተፈለጠ እዩ እዚ። እሞ እዚስ ሃመይ ኢሉ እዩ ልኾን ዶ? ሃመይ ኢሉ ለባም። ጽናሕ እስቲ ጠስሚ፣ ሓንቲ ሓሳብ እኒኣትኒ። እዛ ጉዳይ እዚኣሲ ብፖለቲካዊ፣ ብኢኮኖሚያዊ ረብሓና ኣንጻሪ፣ ብጂኦግራፊያዊ ኣቀማምጣናይ፣ ልህዝብና ተዋጽኦ መኒኣ እያ ልብልስ ብቶም ምሁራትና ለይጽናዕ። ተጸኒዑ ንህዝቢ ክቐርብ። እወ። እዋ፣ እንድሕር ተዋጸና ክንቅበላ፣ እንድሕር ዘይተዋጸና ለይ ፍትሕ ኣላ ክንብላ። እዚኣ እንደውም መእሰሪት ሓሳብ ትመስል ብስሩ። ኣሕዋተይ፣ ልህዝቢ ንሕደገሉ ትብል ሓሳብ ንስማዕምዐላ፣ ኣይንስማዕምዐላ ድና? ኮነ ድዩ? ሓሳብ እምበር። ጽብቕቲ። ግን ህዝቢ ምዃንና ለይንረስዕ ኣሕዋት። እዚኣ እምበኣይ ዝዓባይ ነጥቢ እያ። ህዝቡ ለህዝቡ ኸ ጀግና ዝኾነ ህዝቢ እምበይ ብስሩ ኸ። ኣሕዋተይ፣ ና ሎማዓንቲ ኣብዚኣ ኣለሃለየት ተናዓጻ ኢልሕሽ። ስቕ ኢልና ኣብዚኣ ኣለሃለየት። ብጥዑምታ ኣለሃለየት። ኣይ ጠስሚ፣ ቁርስና ረስዐና ብንግሆ። ጽቡቕ ሓሳብ ዶ ኾንና ሒዝና? ማሚሲ፣ ናይ ጠስሚ ቁርሲ ሰዓት እኮ እዚኣ እያ እንታይ። ኣይ። 5:11? ኣታ ሰብ እኮ ሰሲዕ እኮ እዩ ዝመስሎ። እ? ኣነ ግን ሕማም ንምክልኻል እኮ እዩ። ኤክስቴንሽን ደጎሪ። እ? ልቢ ድኻም እኒኦ፣ ሽኮርያ እኒኦ፣ ምንኣስ እዩ ምብዛሕ እዩ። ቱቦ ምስባብ፣ ቱቦ ምስፋሕ፣ ልቢ ድኻም። እታ ክንደይ ሕማም ድዩ እኒኦ? ካብዞም ሕማማት እዚኦም ንምክልኻል እኮ እዩ። ካብ ናይ ሃብታም ሕማም ንምክልኻል እኮ እዩ። ዓሹ። ኣረ ብስሩ እቲ ሕሞያስ ካሊእ እዩ። ዋይ። ቆርፂ ሰውነት እያ ከይበለ። ዋይ። ኣታይ እዩ እኒኦ እኮ እዩ። ንዓፅሚ ቅርፂ ድዩ? ይኾን። ሰብ የውግዕ፣ የውግዕ፣ ጸገም የብሉ። ልበል ዓመ ለውግዕ ደስ እዩ ንኾይኑ ሰብ። ዋይ፣ ዋይ። ሰብ። ጠስምዋ። ኸርና ብኸብድኻ ምጭካን ለሲ ሓጢኣት እዩ። ይፍትሑና ኣባና ሆሰና። ይፍትሑና። ኢድኻ ይፈታሕ ጠስማ። ኣሜን በል ጠስሚ። ሰኣን ኣሜን ኸደት ምራቓ እዩ። ክልተ ኢደ? እዚ መርገም ኮ እዩ። መርገም ኮ እዩ ጠስሚ። ጓለይ ጽርግ ለይትብል ተደልያ ኣሜና? ዋይ፣ ኣሜንኻ። ኢዱ ክፍታሕ ደኣ መርገም። ኣሕዋተይ፣ ኣነ ግንስ ብጣዕሚ ደስ ኢልኒ። ብጣዕሚ። በቃ ካብዚ ዝለዓል ምንም ነገር የለይ። ከፍ ኢልና ብሓደ ምውዓልና ደስ ኢልኒ። ብጣዕሚ። ብጣዕሚ። እቶም ናይናለ ድሕሪ ዓወት ሃምዚ ንሓሳብ ኣፈላላይ ሃም ለሎ ፍሉጥ ደኾነ፣ ድሕሪ እቲ ሓሳብ ኣፈላላይ ብትግራይነቶም የጽናዕዮም። ኣሜን። ኣሜን። ኣሜን፣ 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 ኣሜን።